ሰላም ሰላም ተኸታተልቲ ናይዚ ቻነል፣ ምሳኹም ዘለኹ መድሃኔ። ንሎማዓንቲ ድማ ከምቲ ልሙድ ናይ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅየ ኣለኹ። ክሳብ መወዳእታ ድማ ምክትታልኩም ብኣኽብሮት ይዕድም። ኣብ ፋንዳሜንታል ዝምልከት ንዝመፅእ ዘሎ ሰሙን ኣዝዩ ኣገዳሲ ዝኾነ ሰሙን እዩ። ምክንያቱ እቲ ናይ ኢንተረስት ሬት እቶም ሜጀር ካረንሲ ዝበሃሉ ወይ ድማ እቶም G7 ዝበሃሉ መብዛሕትኦም ኢንተረስት ሬት ፅባሕ ዝመፅእ ዘሎ ሰሙን ዳታ ዝወፀሉ እዩ ማለት እዩ። ናይ US፣ ናይ ስዊስ፣ ግሬት ብሪቴን ዝኣመሰሉ ናይ ኢንተረስት ሬት ዓበይቲ ፍፃመታት ኣለውና ማለት እዩ። ንዕኦም ኣብ ግምት እንዳእተና ሕጂ ዳርጋ ዝመፅእ ዘሎ ሰሙን ናይ ኢንተረስት ሬት መብዛሕትኦም ባንክታት እቲ ኢንተረስት ሬት ከም ዘለዎ ፎርካስት ኮይኑ ኣሎ ማለት እዩ፣ ከም ዘለዎ ንክቕፅል። ኣብ ማርኬት እውን ገለገለ ቮላቲሊቲ ክረአይ ማለት እዩ። ስለዚ ንዕኦም ኣብ ግምት እንዳእተና፣ ካልእ ድማ ናይ ዶናልድ ትራምፕ እቲ ናይ ታሪፍ ኩናት ዘሎ ምስ መብዛሕተን ሃገራት ዝገብሮ ዘሎ ናይ ታሪፍ ምትፍናን ማለት እዩ። ንዕኡ እናተኸታተልና ኣብ ቴክኒካል ወርልድ ድማ እንታይ ይመስል ኣሎ ክንርኢ ኢና። መበገሲ ነጥብና ኩሉ ግዜ ዶላር ኢንዴክስ ካብ ኮነ፣ ዶላር ኢንዴክስ ከምዚ ንሪኦ ዘለና ዳርጋ ካብ ናይ ዝሓለፈ ሰሙን ቪድዮና እውን ክንሪኦ እንከለና ስቲል ማርኬት ናይ ኮንሳሊዴሽን ስትራክቸር ሒዝልና ኣሎ ማለት እዩ። ስለዚ ዝመፅእ ዘሎ ሰሙን ወሳኒት ዝኾነት ዊክ እያ ማለት እዩ ብሓፈሽኡ ንማርኬት። እዚ እንታይ ዘርእየና ዘሎ? ዶላር ኢንዴክስ ድሕሪ ናይ ነዊሕ ናይ ሴል ኦፍ ወይ ናይ ነዊሕ ግዜ ናይ ምውራድ ዋጋ ሕጂ ኣብ ኮንሳሊዴሽን ኣትዩ ኣሎ ማለት እዩ። ድሕሪ እዚ ነዊሕ ኣብዚ ከም ንሪኦ ዘለና ድሕሪ ነዊሕ ሴል ኦፍ ማለት እዩ። ሕጂ ድማ ዝለዓለ ፕሮባቢሊቲ ኣለና እዚ ማርኬት እዚ ሪቨርስ ናይ ምግባር ማለት እዩ። ስለዚ ብፅሞና ክንከታተሎ ኢና። ኣዝዩ ድማ ኣገዳሲ ዝኾነ ሰሙን እዩ ማለት እዩ። እንድሕር ርኢናዮ 104.00 ማለት እዩ። ናይዚኣ ስትራክቸር እዚኣ ብሬክ ኣውት ኦል ደ ወይ ቡሊሽ ሙቭ ክንርኢ ንኽእል ኢና። ደ ኦፖዚት ወይ ድማ 103.4 ናይዚኣ ስትራክቸር እዚኣ ብሬክ ኣውት ድማ ኦል ደ ወይ ሴል ፖዚሽን ክንርኢ ንኽእል ኢና ማለት እዩ። ስለዚ ዶላር ኢንዴክስ ትፅበየና ኣላ። ኣዝዩ ኣገዳሲ ዝኾነ ሙቭ ድማ ትመፅእ ዘሎ ሰሙን ክትገብር እያ ማለት እዩ። ካብኡ ቀፂልና ምስ ንርኢ ኣብ GBP USD እቶም ሜጀር ካረንሲ ትሬድ ንገብሮም ማለት እዩ። GBP USD ወይ ድማ ፓውንድ ምስ ዶላር ክንሪኦ እንከለና ድማ ድሕሪ ናይ ነዊሕ ብሓፈሽኡ ኦልሞስት ክልተ ሰለስተ ሰሙን ዝኸውን ብዘይ ምቁራፅ ቡሊሽ ትረንድ ዝቐነዮ ወይ ድማ ቡሊሽ ኣፕ ዝቐነዮ ከም ዝረአ ዘለና ሕጂ ድማ ክሊርሊ ማርኬትና ኣብ ናይ ኮንሳሊዴሽን ኣትዩ ኣሎ። ልክዕ ከምቲ ናይ ዶላር ኢንዴክስ ማለት እዩ። ምክንያቱ ክልቲኦም ኔጋቲቭ ኮሪሌትድ ኣሰትስ ስለ ዝኾኑ ማለት እዩ። ሕጂ ብሕፅር ዝበለ 1.29 19 ነዚኣ ስትራክቸር እዚኣ ብሬክ ኣውት ክሳብ ዘይረኣና ኣብ ዶላር ዝኾነ ሴል ፖዚሽን ከይንሕዝ። ናይዚኣ ብሬክ ኣውት ግን ዶላር ፓውንድ ሴል ኦፍ ናይ ምኻድ ተኽእሎ ክህልዎ እዩ ማለት እዩ። ስለዚ 1.2919 ሴል ፖዚሽን ናህና፣ 1.29600 ናይዚኣ ስትራክቸር እዚኣ ብሬክ ኣውት ድማ ኦል ደ ወይ ቡሊሽ ክንሕዝ ኢና ማለት እዩ። ሕጂ ከምቲ ዝበልናዮ ናይ ክልቲኦም ኣሰትስ ናይ ኢንተረስት ሬት ዳታ ዝወፀሉ ስለ ዝኾነ ግድን እቲ ኤክስፓንሽን ፌዝ ክመፅእ እዩ ማለት እዩ። ስለዚ እዚኣ እውን ሓንቲ ካብተን ዝበለፃ ሰትኣፕ ናይዚ ሰሙን እዚኣ ማለት እዩ። ቀፂልና ንሪኦ GBP JPY እዩ። GBP JPY እውን ናይ ኢንተረስት ሬት ናይ ጃፓኒዝ የን እውን ስለ ዘሎ፣ ናይ GBP እውን ስለ ዘሎ፣ እዚ እውን ኣዝዩ ብሉፅ ዝኾነ ሙቭ ክረኣዮ ተኽእሎ ኣሎ ማለት እዩ። ኣብ ናይ ዝሓለፈ እንድሕር ርኢናዮ ፕራይስ ኣገዳሲ ዝኾነ ኤሪያ ኦፍ ቫልዩ ቴስት ገይርልና ኣሎ። ስለዚ ካብዚ 192.7 ብሬክ ክሳብ ዘይረኣና ዝኾነ መንገዲ ባይ ፖዚሽን ኣይክንኣቱን ኢና ማለት እዩ። 192.7 ስትራክቸር ናይዚኣ ብሬክ ኣውት እንድሕር መፂልና ፕራይስ ኮንቲኔሽን ንባይ ክንከይድ ኢና። ኣብ ናይ ሴል ዝምልከት ድማ ፕራይስ ንእሽተይ ፑሽ ናብዚ ኤሪያ እዚ እንድሕር መፂልና እሞ ቢሪሽ ኮንፈርሜሽን ካንድል ሂቡ ትረንድ ላይን ናህና ድማ ብሬክ እንድሕር ገይርልና ኦል ደ ወይ ሾርት ፖዚሽን ክንርኢ ኢና። ነዚኣ ትረንድ እዚኣ ብሬክ ክሳብ ዘይገበረልና ግን ዝኾነ ሴል ከይንብል ኣብ ዶላር ኣብ GBP USD። ናይዚኣ ትረንድ ላይን እዚኣ እንድሕር መፂና ድማ ኣብ ናይ ስሞለር ታይም ፍሬም እንድሕር ርኢናዮ ማርኬትና ኣዝዩ ብሉፅ ዝኾነ ማርኬት ሪስፔክት ገይርልና ኣሎ ናይ ስሞለር ታይም ፍሬም ትረንድ። ስለዚ ናይዚኣ ብሬክ ኣውት ክሳብ ዘይረኣና ኣብ GBP JPY ሴል ከይንብል፣ 192.7 ድማ ባይ ኤሪያ እዩ ናህና ማለት እዩ። ካብ 192.7 ቡሊሽ እንድሕር ርኢና ግን ኦል ደ ወይ ማርኬትና ባይ ናይ ምኻድ ተኽእሎ ክህልዎ እዩ ማለት እዩ። ስለዚ GBPJPY እውን ነዚኣ ትመስል ኣዝያ ብልፅቲ ሰታፕ እያ። ቀፂልና ንሪኦ ድማ EURUSD። EURUSD እውን ልክዕ ከምቲ ናይ GBPUSD ማርኬት ኣዝዩ ብሉፅ ዝኾነ ቡሊሽ ሙቭ ቀኒዎ። ሕጂ ድማ ኣብ ናይ ኮንሶሊዴሽን ኣትልና ኣሎ ማለት እዩ። ብሓፈሽኡ እንታይ ክርኢና 1.0897 ናይዚኣ ስትራክቸር እዚኣ ብሬክ ኣውት ከይረኣና ዝኾነ ባይ ከይንብል 1.0897 ሶሪ ናይዚኣ ብሬክ ኣውት ኦል ዘ ወይ ቡሊሽ ናይ ምኻድ ተኽእሎ ክህልወና እዩ። በንፃሩ ድማ ማርኬትና ናይዚኣ ንእሽተይ ፑሽ ባክ ናብዚኣ ረኪብና ሴል እንድሕር ቢሪሽ ካንድል ሂብና ሴል ፖዚሽን ክርኢና ኦል ዘ ወይ ዝዓበየ ሴል ድማ 1.0830 ናይዚ ስትራክቸር እዚ ብሬክ ኣውት ድማ ኦል ዘ ወይ ሴል ክንኣቱ ንኽእል ኢና ማለት እዩ። ሕጂ ብጣዕሚ ክንጥንቀቐሉ ዘለና ነገራት እንታይ እዩ? ማርኬት ድሕሪ ዳርጋ መብዛሕትኦም ኣሰትስ ማለት እዩ ድሕሪ ናይ ነዊሕ ናይ ቡሊሽ ሕጂ ናይ ሪቨርሳል ፎርሜሽን የርእዩና ኣለዉ። ኣብ ባይ ኣብ ንኣትወሉ ቁሩብ ጥንቃቐ ከድልየና እዩ። እዞም ዝብሎም ዘለኹ ቦታታት ብሬክ ክሳብ ዘይገበረ ዝኾነ ባይ ከይንሕዝ ወይ ድማ ሎንግ ፖዚሽን ከይንኣቱ ማለት እዩ። ስለዚ እዚኣ እውን ሓንቲ ብልፅቲ ሰታፕ ኣላትና። ካልእ ናይ EURAUD፣ EURAUD ኣብ ዝሓለፈ ቪድዮና እንድሕር ርኢናዮ ፕራይስ ኣብዚ ኤርያ እዚ ብሬክ ምስ ገበረ ሪትሬስመንት ሂብና ሴል ፖዚሽን ናይ ምምፃእ ተኽእሎ ክንርኢ ኢና ኢልና ነርና ኣብ ዝሓለፈ ቪድዮና። ዝኾነ ሪትሬስ ኣይሃበናን ድሕሪ ብሬክ ኣውት ማለት እዩ። ሕጂ ግን ክሊርሊ ከምዚ ንሪኦ ዘለና ማርኬት ድሕሪ ናይ ነዊሕ ቡሊሽ ሙቭ ወይ ድማ ድሕሪ ናይ ነዊሕ ሎንግ ፖዚሽን we can see clearly ፕራይስ ሪቨርስ ይገብረልና ኣሎ ማለት እዩ። ስለዚ EURAUD ድማ 1.7199 ኤርያ ናይዚ ስትራክቸር እዚ ብሬክ እንድሕር ርኢና ሴል ፖዚሽን ናይ ምምፃእ ተኽእሎ ክህልወና ይኽእል እዩ ማለት እዩ። በንፃሩ ድማ 1.72890 ናይዚኣ ስትራክቸር እዚኣ ድማ ብሬክ ኣውት ቡሊሽ ክንሕዝ ኢና ማለት እዩ። ብሓፈሽኡ ግን ማርኬት ኣብ ናይ ሪቨርሳል ፓተርን ይመፅእ ከም ዘሎ ክሊርሊ ክንርኢ ኢና ማለት እዩ። ኦኬ፣ ብካልእ እንሪኦ ኣሰት ሚስተር ጎልድ ማለት እዩ። ጎልድ ኮንግራጁሌሽን። ኣብ ዝሓለፈ ቪድዮና እንድሕር ርኢናዮ ዳርጋ ኣብ ነፍሲ ወከፍ ቪድዮ ካብ ነዊሕ ኣትሒዘ ማለት እዩ ጎልድ 3000 ናይ ምብፃሕ ተኽእሎ ዝለዓለ ኣለዎ። ኣንደር ናይ ቡሊሽ ኮንትሮል እዩ ዘሎ፣ ባየርስ ኮንትሮል ገይሮም ኣለዉ ጎልድ እናበልና ንዛረበሉ ቀኒና። ዳርጋ ኣብ ነፍሲ ወከፍ ቪድዮ ድማ ክሳብ 3000 ናይ ምብፃሕ እናበልና ንዛረበሉ ነይርና። ኣስ ሬዛልት ድማ ኮንግራጁሌሽን፣ ትማሊ እታ ንደልያ ኤርያ ኦፍ ቫልዩ ወይ ድማ ኢንስቲቱሽናል ሌቨል 3000 ትማሊ ተሃሪማ ኣላ ማለት እዩ። ሕጂ ድማ ነዚ ዝመፅእ ዘሎ ሰሙን እንታይ ኢና ክንፅበ? ስቲል ማርኬት ኢዝ ኣብ ናይ ባይ ቡሊሽ ኮንትሮል እዩ ዘሎ። እዚ ድማ ሓደ እቲ ናይ ታሪፍ ኩናት ዘሎ ዘይርጉእነት ዘሎ ጎልድ ከም ሴፍ ሄቨን ስለ ዝሕሰብ፣ እዚ ድማ ንዕኡ ኣዝዩ ብሉፅ ዝኾነ ሰሙን ከም ዘሕልፍ ገይርዎ ማለት እዩ። ሕጂ ድማ ክሊርሊ እንታይ ንርኢ ኣለና? 2989፣ ኖ ሶሪ፣ 2981 ኣይ ሚን ናይዚኣ ኤርያ እዚኣ ብሬክ ኣውት ክሳብ ዘይረኣና ዝኾነ ሴል ፖዚሽን ከይንሕዝ ኣብ ጎልድ፣ ዝኾነ ሴል ፖዚሽን ከይንሕዝ 2981 ናይዚኣ ስትራክቸር እዚኣ ብሬክ ኣውት ማለት እዩ። ሕጂ ናይዚኣ ኤርያ እዚኣ ብሬክ ኣውት እንድሕር መፂልና ፕራይስ ኣብዚ ዘይተመልአ ቫኪዩም ስለ ዘለና ፕራይስ ናብ 2925 ናይ ምውራድ ተኽእሎ ክህልወና እዩ ማለት እዩ። እዚኣ ክንሪኣ ኢና። በንፃሩ ድማ ናይ ባይ ሸውሃት ናይ ጎልድ 3000 እታ ኢንስቲቱሽናል ሌቨል ንብላ ዘለና ንዓ ብሬክ እንድሕር ገይርልና ኦል ዘ ወይ ባይ ክንርኢ ኢና ማለት እዩ። ስለዚ ጎልድ ክደግመ 2981 ብሬክ ኣውት እዚኣ ናህና ሴል ኤርያ፣ 3000 ብሬክ ኣውት ድማ ናህና ባይ ዞን እያ ማለት እዩ። ነዚአን እንድሕር ብሬክ ገይራትና ዊዝ ኮንፊደንስ ባይ ኤንድ ሴል ክንኣቱ ንኽእል ኢና ማለት እዩ። እዚኦም ኤርያ እዚኦም ኣዝዮም ብሉፃት እዮም። ዋላ ናይ ስሞለር ታይም ፍሬም እንድሕር ጌርናዮ ብሉፅ ዝኾነ ኤርያ ንርኢ ኣለና። ስለዚ ናይዚኦም ብሬክ ኣውት ክሳብ ዘይረኣና ግን ዝኾነ ኣክሽን እንተዘይወሲድና ተመራፂ ማለት እዩ። ኦኬ፣ ፋይናሊ ናብ ሚስተር ቢትኮይን ክንመፅእ ኢና። ኦኬ፣ ፋይናሊ ቢትኮይን ድሕሪ ናይ ነዊሕ ማርኬት ሴል ኦፍ ሕጂ ከም ዝንሪኦ ዘለና ድማ ፕራይስና ሙሉእ ብሙሉእ ሚቲጌት ገይሩ ናይ ቡሊሽ ሙቭ ሒዝልና ንሪኦ ኣለና ማለት፣ ሶሪ፣ ቡሊሽ ሙቭ ሒዝልና ንሪኦ ኣለና። ሕጂ ድማ ነዚ ዝመፅእ ዘሎ ሰሙን እንታይ ኢና ክንፅበ? ስቲል ማርኬት ኣንደር ኮንትሮል ኦፍ ባየርስ እዩ ዘሎ። ከም ዝሪኦ ዘለና ሃየር ሃይስ ፎርም እናገበረ ይኸደልና ኣሎ። 83,700 ኤርያ ብሬክ ክሳብ ዘይገበረ ዝኾነ ሴል ከይትርእዩ ኣብ ቢትኮይን። ናይዚኣ ብሬክ ኣውት ክሳብ ዘይረኣና ዝኾነ ሴል ከይንርኢ። እዚኣ እንድሕር ብሬክ ጌራትልና ግን ማርኬት ስትሬት ኣወይ ናብ 80,000፣ ከምኡ እናበለ ድማ ናብ 78 ናይ ምውራድ ተኽእሎ እዩ። እዚኣ ክሳብ ዘይረኣና ሴል ዝበሃል ከይንኣቱ ኣብ ናይ፣ ምክንያቱ ስቲል ኣንደር ባይ ኮንትሮል እዩ ዘሎ። ባይ ኮንትሮል ድማ እዚኣ ማርኬት እዚኣ ቡሊሽ ኮንፈርሜሽን ካንድል እንድሕር ሂባትና ኣብዚኣ ስትሬት ኣወይ ታርጌትና 92 ጌርና ባይ ፖዚሽን ክንሕዝ ንኽእል ኢና ማለት እዩ። ስለዚ ቢትኮይን 83,700 ብሬክ ኣውት ሴል ናህና እዩ። በዚያ ዘለዋ ቡሊሽ ኮንፈርሜሽን ካንድል ድሕሪ ሂብና ድማ ክሳብ 92 ናይ ምብፃሕ ተኽእሎ ዝለዓለ ኣለዋ ማለት እዩ። ከምዚኣ ጌርና ማርክ ጌርና ክንፅበያ ኢና ቢትኮይን። ብሓፈሽኡ ግን 83,700 ኤርያ ብሬክ ክሳብ ዘይረኣኹም ሴል ዝበሃል ከይትብሉ። በዛ ሕጂ ሒዛታ ዘላ ቡሊሽ ኮንፈርሜሽን ካንድል ፎርም እንድሕር ገይርልና ከዓ ስቶፕ ሎስ ናህና ትሕቲ 83,700 ብምግባር ታርጌት ድማ 92,000 ታርጌት ክንገብር ንኽእል ኢና። ኦል ደ ወይ ቡል ሙቭ ክመፅእ ይኽእል እዩ ማለት እዩ። ምክትታልኩም ኣዝየ እንዳመስገንኩ ንሎም መዓልቲ ሒዘየን ዝነበርኩ ኣዝየን ብሉፃት ሰትኣፕ ነዚ ይመስላ። ብካልእ ቪድዮ ብካልእ ትሕዝቶ ክሳብ ዝምለሰኩም ሰሰናዩ ንኩልና። ቻው።